سلام تخطاتتنا إذا channel كم يكنيكم لومون كلنا تقمنا أنت أبينا نيازبل كوارس إذا غريب اللهو نايلوم تمرتنا مبار بزعبا شو منت مررتي ويكا حيلت فلا حقتاتنا هيوت مچم هيوت قلال كم زي كونت ويكا بحنت من قد خيركا تعوتلان توصان كم زي كونت كلنا أب تمكرنا هيوتنا رينا يزلنا نديو سلازي بزح غزي أونتاوت حساسبا ጽቡቕ ኣተሓሳስባ ናብ ጽቡቕ መንገዲ ክወስደና እኳ ይኽእል እንተኾነ ሓደ ግዜ ግን ሂወት ከም ዘላታ ምፍላጣን ምቕባላን ኣገዳስን ኣድላይን ኮይኑ ይርከብ ምክንያቱ ነዚ ነገራት ነዚ ሓቅታት ናይ ሂወት ዋላ እኳ መረርቲ እንተኾኑ እንተዘይተቐቢልናዮም ኩሉ ግዜ ካብ ሓቂ ክንሃድም ካብ ሓቂ ክንርሕቕ ኣብ ዘየድሊ ድማ ንሓንጎልና ቢዚ ንሕና ክንቅይሮ ኣብ ዘይንኽእል ነገራት ሓንጎልና ቢዚ ክንገብሮን ከነጨንቆን ከነዋጥሮ ንርከብ ስለዚ ናይ ሎሚ ሸመንተ ኣገደስቲ ሓቅታት ናይ ሂወት ዋላ ምርር ተበላ ግን ምዑግ ኣቢልና ክንውሕጣ ዘለና ገይረ ሓንቲ መሃሪ ዝበልኳ ትምህርቲ ቀሪበ ኣለኹ እሞ ብዙሕ ግዜ ከይወስድ ቀጥታ ናብታ ትምህርቲ ወስደኩ ስለዚ ናይ ሎሚ ኣርእስቲ ትምህርትና ከም ትሪእዎ ዘለኹም 8 brutal facts about life that you need to understand or you need to know ሸመንተ ኣገደስቲ ወይ ከዓ መካትዒ ዘይኮኑ ምርር ዝበሉ ሓቅታት ናይ ሂወት ግድን ክንፈልጦምን ክንርድኦምን ክንቅበሎምን ዘለና እያ ትብል እንተተተርጉማ ማለት እዩ ስለዚ ቀጥታ ናብታ ቀዳመይቲ ነጥቢ ክንከይድ እታ ቀዳመይቲ ነጥቢ prioritize yourself እያ ትብል እንታይ ማለት እዩ እዚ ከዓ ኣብ ሂወት ዝኾነ ይኹን ሰብ ኣቦና ይኹን ኣዴና ዓርክና ይኹን መሓዛና ጎረቤትና ይኹን ቀራቢና ሓውና ይኹን ሓፍትና ብዘየገድስ ቀዳምነት ናይ ሂወት ክገብረና ግዱድን ሓላፍነት ዘለዎ ሰብን የለን ንሕና ጥራይና ነፍስና ቀዳማይ ክንሰርዓ ዘለና ካብ ካልኦት ሰባት ካብ ዝተፈላለዩ ሰባት ቀዳማይ ክገብሩካ ብቀዳምነት ክሰርዑካ ምፅባይ ውፅኢቱ ዲስኣፖይንትመንት ወይ ከዓ ኣብ መወዳእታ ዝሕዝን ጥራይ ዝኸውን ዝሕጉስ ክኸውን ኣይክእልኒ ምክንያቱ ኩሉ ሰብ ነናቱ ሂወት ኣለዎ ንሂወቱ ጥራይ ቀዳምነት ክህብ ዝኽእል ምናልባት ቀዳምነት ክበካ ዘለዎ ብግዲ ኣብ መፃምትኻ በዓል ቤትኪ ወይ በዓል ቤትካ ዓርክኻ ወይ ዓርክኻ ወይ ኣፍቃሪቱ ወይ ኣፍቃሪኣ እዚኣቶም ንሓትሕዶም ቀዳምነት ክወሃቡ ይግባእ እሳቶም እውን እንተኾኑ ናይ ነብሶም ሓላፍነት ክወስዱ ክኽእሉ ኣለዎ ነቲ ካልኣይ ክገድፈሉ የብልካ ሓላፍነትካ እሱ ካልእ ኣርእስቲ እንድዩ ናይ ሎሚ ግን ብዛዕባ prioritization ሰባት ቀዳምነት ክህቡና ይንፀበይ no one will ever prioritize you but you ንነብስኻ ቀዳምነት ዝባ ዝኾነ ፍጡር የለን ንስኻ ጥራይኻ it's your job to fix your life ስራሕካ ሓላፍነትካ ድማ እዩ ሂወትካ ከተስተኻኽል ከተዕሪ ብስሩዕ መንገዲ ክትከይድ ካልእ ሰብ ክገብረልካ ካልእ ሰብ ክትሕግዘካ ክንፅበ ኣይግባእን እዚኣ ሓቂ እዚኣ ክንቅበላ ኣለና የማንን ፀጋምን ኢልካ ትሕለፍ ኣይኮነትን family and friends are there but they have their own lives ቤተሰብን ሓዋትን ይዕሩኹን መሓዙትን ኣለዉ ግን ንሳቶም እውን ናይ ነብሶም ሓላፍነት እምበር ናትኪ ወይ ናትካ ሓላፍነት ክወስዱ ኣይክእሉን እዮም ስለዚ ናይ ሂወትና ተሓተትን ሓላፍነትን ክንወስድ ዝግባአና ንሕና ጥራይና ንሕና ኢና ንሂወትና ድማ ቀዳሞት ክንሰርዓ ዝግባአና ቁፅሪ ክልተ ድማ you can't force love እዚኣ ክትርዳእና ክትክእል ኣለዋ ፍቅሪ ክትግድዶ ኣይትኽእልን ኢኻ ንሰብ ብሓይሊ ኣፍቅረኒ ክትብሎ ኣይትኽእልን ኢኻ ንሰብ ብሓይሊ እኳ ኣይከኣልን እንድዩ ብድንጋፀ ወይ ብፅቡቕ ነገር ወይ ሓይልካ ብምፍቃር ወይ ኣበርቲዕካ ብምፍቃር ከፍቅረካ ከተገድዶ ኣይትኽእልን ኢኻ ምክንያቱ ፍቅሪ ወይ ኣሎ ወይ የለን ከምዚ ኣብ መንጎ ኣይኮነን ስለዚ you can love people into loving you ንሰባት ኣፍቂርካ ከም ዘፍቅሩካ ክትገብሮም ኣይትኽእልን ኢኻ ምናልባት ዝተወሰነ ግዜ ምፅዓር ግዴታ ናይ ፍቅሪ እኳ እንተኾነ መስርሕ ናይ ፍቅሪ እኳ እንተኾነ ኣብ መወዳእታ ግን ሓደ ሰብ ከይፈትወካ ወይ ሓንቲ ሰብ ከይትፈትወካ ትኽእል እያ ኣይፈትወካን እየ ክትብለካ ትኽእል እያ ወይ ምሳኻ ክነብር ኣይክእልን እየ ክትብል ትኽእል እያ ኣብ ከምዚ ደረጃ ግን ንሰብ ብዝተፈላለየ ብቤተሰብ እናጠወቕካ ድዩ ብመሓዙት እናገበርካ ድዩ ብዕሩኽ እናገበርካ ድዩ ብመቕርብ እናገበርካ ድዩ ኣይከውኒ ፍቅሪ ይመፅን እዩ ከምኡ ፍቅሪ ሰብ ወይ የፍቅረካ ወይ ኣየፍቅረካን ስለዚ this is one of the brutal تزحز انتاي النافقر كاب مول با كيف كركاي خلي سب just how life is ولا تسخش زفته ولا تسخ
شيء جزء ولا شيء جزء ولا نسخة شيء جزء فتوى فكرة كي تفكر كاتخلي فكر أنت زي اللي تجبر رجال قدي كاد متساعي كونن لما ينكاز متساعي كونن فزي it's either someone loves you or they don't سبات ويفكرها منغو زبالي ስለዚህ ንፍቅሪ ክንቃለስን ክንዋጋእን የብልና ማለት ኣይኮንኩን ግን ኣብ ገለ ፖይንት ኣብ ገለ ናይ ህይወት ክርዳእና ክኽእል ኣለዎ ኩሎም ሰባት ኣይኮኑን ከፍቅሩና ዝኽእሉ ሰባት ከይፍቅሩና ይኽእሉ እዮም ንዓና ዝኾኑ ዋላ ፐርፌክት ንዓና ዝኾኑ ይምሰሉና ከይኮኑ ይኽእሉ እዮም ናትና ከይትኸውን ትኽእል እያ ስለዚ ክንቅበሎ ኣለና እዚ ሓቂ እዚ መሪር እዩ that's why መረርቲ ሓቅታት እዚ መሪር እዩ but it is true ዋላ ሻ ግዜ መሪር ይኹን حكي ولا شيء جزين نهيوتك بزح مبصعات تسفاتات زنبرك خون yeah it can happen كقطم سلازغل كتقبلوا تراي زلك نتحق خطم زوزو كتحاويه كاو مهدام ولا حنت وصيت يبلو دخامن غزي مبخان تراي زخون you have to accept this مريريو كن كنقبلوا كنكئل علنا وتر ثلاثه we've got to accept reality حقتاتنا هيوت ما نقبلهم علنا انتهيهم كزوم حقتات هيوت حدا خابو there is always going to be someone who is more smart attractive funnier intelligent than you تاي مالتيو ابي وسي كندمنتاي نفعيخا كندمنتاي صبقتيخا كندمنتاي صبقيخا كندمنتاي حياليخا كندمنتاي حياليخا كاباخا زنفع كلي كاباخا زصبق كلي كاباخا زحيل كلي كاباخا زقلطف كاباخا ግርማ ዘሎ كاباخا حيلنكو ጸጋታት ዘለውን ክህሉ ዝቅበል ጌርካ ሰብ ሽዕ ግዜ ኣነ ዝበለጽኩ ንሕና ክንብል እንተለና ኢለ ኣብ ካል ትምህርትና ነፍስና ብልጽ ኢና እንተበልና ቀዳማይ መሰባት ክንወዳደር ኣይግባእን እንተ ከነወዳድራ ኮይና ነፍስና ግን ናይ ግድን ክርዳና ዘሎ ሓቂ ካባና ዝበልጽ ሰብ ኣሎ ብኩሉ መለክዕታት ካባና ዝበልጽ ሰብ ኣሎ እዚ ክንቅበሎ ኣለና ካብ ነፍስና ክንሃድም የብልና እቲ ዝበለጽ እንታይ እዩ ምስ ሰባት ክንወዳደር የብልና ምስ መንዳ مس مصاينا مس نفسنا مس حلوفنا كابت مالي كبلص علني كاب زحلفكو كبلص علني كحيل علني كتعلني كفلط علني كصبق علني I don't know you can say whatever you want زعبه نفسك مغنياتو مس نفسك انت تولاديركا كتعريد كتعبن كتمحاشن سلاتفتن زالخا صبقو انت خونه مس كالو سبات كتوادرا تجميركا هيوتكا كل غزي مستف كابستو سونو سبات كتبلص تغليخا كابستو سونو سبات اب كابي خزلو كتصبقن كتبلن تخليق كاباخ زبلصو كاباخ زبلط كاباخ تحيل كاباخ زحيل كاباخ زفلط كاباخ زفلط ግን አሉ ዝغዳና አሉ እዚ ስለ ዘጋጠመና ጸርጸር ክንብል አይግባል number 4 ቁጥር 4 silence is gold ትም ባል ወርቂዩ ወይ ክቡር ነገር እዩ እንታይ ማለት እዩ silence is gold it will help you know and listen to yourself ሓደ ግዜ ትም ባል አድላይን አከዳስኒ ምክንያቱ ለነፍስኻ ጽጥ ይልካ ከሰምዕ بس نفسك تقلل لحل كل دما كتفلت أدل تلزبك أبجباي أبكبسة تميل لخن سمع درقيلنا أنت واحد نشتي نجرون أبحنقولنا كنوس نخل لكن زارب تراينا هو وقت غينا كنزارب كلنا كردانا زلوا حدا نجري نتلفون توينا نجرز لنا كنزارب يبلنا ريتنا هنقلت يبلنا مالته يكون عايز بخومي تجاكي سبريتو كخل على ريتو زهب سبكا رئيس متمان زلوا ولا جيجا يكون تحسب جن زت أمامنا من نفسي ملو نت أخيبا بملو كتقعد راح سرت جزء اختزارب زلوا حق جزء اختزارب جن مثل بونا زت حازي بلو ناب أشينة يزوستك ناب زي فلتات ناب زي مرداء يزوستك مغنياتو معرتك تزارب وزلك كتسمع كم زلكاون تفترنا نستقبله كلت أذني كلت عيني قالنا حنت أفكنا لنا حنت لسان سلمتايو بزح كنري بزح كنسمع فلتت كامراي كام مسمع سلزخونه زيادة خنفلت تخينا نزيوم كوهلولنا زقولو كعزبولنا زقولو أبسرح كنصمدوم علنا نتي فلتتنا زقلت أفناقن كنكتب لنا زي ملاحظي قدم حنت بزح بمزراب يدينا يوم تزخون كلت أف محبنا حنت إذن حنت عين دم محبنا سلزي تتفترون نزح حقنا تزي نخقول حيلو استجبري سلزي كل جزء كزارب علني ريتوي كنوح علني كم يكونن
እሱ ይኮን እንት ብቅዓትካ ዘንጸባርቕ ስለስተዛረብካ ይኮን ካብ ብቁዕ ትኾን ወይ ብዙሕ ስለ ዝመደርካ ይኮን ብዙሕ ስለ ሰማዓካ እምበሺ ለባም ትቁፀር ግን ሓደ ግዜ ኣብ ተደላይ ግዜ ግን ርእይቶኻ ክትብን ክትገልጽን ግን ኣገዳሲ እዩ that's why ድማ እታ ኮሜንት ኣብዚ ክርዳና ዘሎ ካልእ not everyone wants to hear everything you have to say ብዛዕባ ነፍሲ ወከፍ ነጥቢ ንስኻ ትብሎ ርእይቶ ኩሉ ሰብ ናትካ ክሰምዕ ድሌት የብሉ ናትካ ርእይቶ ናትካ ንስኻ ጥራይ ክትዛረብ ብዛዕባ ዝኾነ ኣርእሲ ሰብ ኣይፈቱን እዩ ምክንያቱ እንተ ብዙሕ ከያ ሰብ እንታይ ክብለካ ሻራፕ ክብለካ ትንበል ያኽለካ ኮፍ በል ክትበሃል እያ ስለዚ እዚ ከይመፀካ ከይተዋረድካ ከለካ እንታይ ክትገብር ኣለካ ጥንቅቕ ኢልካ ልሳንካ ክትቆፃፀር ነቲኦም ከኽብሩኻ ዝኽእሉ ኣእዛንካን የዒንትኻን ግን ኣብ ብርቱዕ ስራሕ ክትእትዎም ክትክእል ኣለካ ምክንያቱ ካብ ምስማዕ ሓድሽ ነገር ክትሰምዕ ትኽእል ሓድሽ ነገር ክትመሃር ትኽእል ካብ ምርኣይ ድማ ከምኡ ሓድሽቲ ነገራት ክትዕዘብ ክትመራመር ክትፈልጥ ትኽእል ማለት እዩ ስለዚ ውሑድ ንዛረብ ብዙሕ ንስማዕ ብዙሕ ንተዓዘብ ብዙሕ ነንብብ ቁፅሪ 5 ንኸይድ ቁፅሪ 5 ኸ ብፍላይ ደቂ ኣንስትዮ ግን ደቂ ተባዕትዮ እውን ትምልከት እያ you're not fat መብዛሕትና ብፍላይ ኣብዚ ምዕቡል ዓለም ዝቕመጥ ሰብ ብቅርፁ ብጣዕሚ እዩ ዝሓምም 10 ግዜ መስትያትና ኣብ ሚዛንና ተሰቕላ ብፍላይ ደቂ ኣንስትዮና ፈልጦ ኢና የስ ቅርፅና ክንሕሉ ኣለና ዶ ኣብሶሉትሊ ነፍስና ክንሕሉ ኣለና ስለምንታይ ክንፅብቕ ኢልና ጥራይ ዘይኮነስ ንፅቡቕ እንድዩ ጥዕናና ኣብኡ ዝያዳ እዛ ኣካላትና ዝንሪኦ ዘለና ንሱ ተሸኪምና ዝኸይድ ሓንጎልና ዋላ ሽዑ ግዜ ጂኒየስ ይኹን ፍሉይ ይኹን እዛ ኣካላትና እንተዘይጥዕዩ ኣይክጥዕን እዩ ስለዚ ነዚ ሓንቲ መሳርሒት ናይ ሂወትና ክንከናኸነላ ክንከባኽባ ፅቡቕ ክንገብረላ ግቡእና ጥራይ ዘይኮነ ግዴታና እዩ እንተኾነ ግን ሓደ ነቲ ኣካላትካ ኣብ ዝጎድለሉ ግዜ ስጉምቲ ውሰት ክትዕርዮ ፈትን ዘይትገብር ተኮይንካ ግን 10 ግዜ ነፍስኻ እናነቐፍካ ረጉይተ ገጂፈ ቀጥ ኮይነ ቀጢነ እናበልካ 10 ግዜ ምስ ቁርቋር ትርጉም የብሉን ካልኣይ ድማ ረጉይት ኣለኻ ስለዚ ቀጣንካ ሰባት ክፈትውኻ ይኮኑን ወይ ክፈትውኻ ይኮኑን ፍሉይ ኣቓልቦ ክረክብ የልካ ትሕሰብ ንጥዕናኻ ክትኸውን ስለዝኾነ እምበር ዝበዝሐ ግዜ ንፈልጦ ኢና ቁመና ምስትኽኻል ንኻልኦት ሰባት ንሰሓብነት ዝብል ዕላማ ስለ ዘሎ እዩ እሱ ጥራይ ግን ክኸውን ኣይግባእን እሱ ጥራይ እንተሕሪ ኮይኑ እቲ ዕላማኻ ኩሉ ግዜ እንታይ ፀገም ኣሎ ብነብስኻ ክትዓግብ ኣይትኽእልኻ ምክንያቱ ኣብ ቁፅሪ 3 ካባኻ ትፅብቕ ኣብ ኢንስታግራም ስለ ዘላ ትፀገም ቀደም ምስ ከባቢኻ ጥራይ ትወዳደር ነርካ ሎሚ ግን ምስ ሙሉእ ዓለም ኢኻ ትወዳደር ኢንስታግራም ዝመፀ ስእሊ ብዝተፈላለየ ፊልተር ዝተቃመመ ስእሊ ብዝተፈላለየ ፎቶሾፕ ዝተቀናበረ ስእሊ ናይ ሰባት ናራኻ ነፍስኻ ክትቆናፅብን ንነፍስኻ ክትክዕብን ካብ ነፍስኻ ክትሃድምን ብነፍስኻ ከይትዓግብን ስለ ዝግደድ ዘለኻ እዚ መዕረቢ ክርከቦ መክቲ ክርከቦ ይግባእ ስለዚ ሓደ ቁመናና ቅርፅና ኣካላትና ክንሕሉ ሓላፍነትና እዩ ግዴታና እዩ እንተኾነ ብነፍስና ክንዓግብ ድማ ኣለና ኩሉ ግዜ ነፍሰይ ከስተኻኸሉ እዚ ከምዚ ክኾናሉ እዚ ከምዚ ክኾናሉ ኢልካ መስትያት ምስ ነፍስኻ ምቁዛምን ዘይምሕጓስን ትርፊ የብሉን ስለዚ እቲ ዘለካ ነገራት ክትዕርዮ የፈትን በቲ ዘለካ ግን ዋላ ክሳብ ዘይተዓረየ ክትሕጎስ ክትክእል ኣለካ 10 ግዜ ምስ ካልኦት እናተወዳደርካ ምናልባት ረጓት ኣለኻ ምስ ቀጠንኪ ፍሉይ ኣቓልቦ ትረኽቢ ከይመስለኩም ዓድ ቀጠንቲ ኣለዋ እታ ቀጣን ድማ ምስ ረጎተትከሙ ወይ ነቲ ሰብ ከሙ እትወዲ ስለዚ ኣብ ነፍስና ዘለና ኣረኣያ ነፍስና ክንቅበላ ኣለና ዝግባእ ምትዕርራይ እንተሎ ክንዕርያ ኣለና ካብ ወፃኢ ግን 10 ግዜ ምስ ነፍስኻ ምስ ካልኦት እናወዳደርካ ክትጭነቕን ብነፍስኻ ከተስቆርቁርን ኣይግባእን ጌጋ ድማ እዩ ቁጥሪ 6 friends matter يعرخ محزوت يقدسو كل جزيات تدقم زانت بزيا بزي يقدس اب هيوتكا انت عينت بلانات لك انت عينت وصيت كتقبري خاطر انت عينت هيوتي خاطر تقبر دلي بزي سب ايكوني سب كله كله we are social animals نا حبار نبر بحبار زنبر انسساتاتنا نحن فطرنا كوميو جينيتكس ناتنا كوميو بيننا ينحقوسنا تزحقو زينا انت متيكا نابتون فتوتها خدولي خطواخ وينابتا زقربك كسب نابو كتبسر مغنياتو حقوسنا مسب كنا كافلو غلنا يزيدنفع زعبي بيننا سمينا اوكي يا تحقوس يقلنا اوف كورس كن بيننا كانت تعبيتو تحقوس ملو ايكونن ناب كالك سكر كله زياده نغالو تحقوسنا اخدما زياده حقوسن حبنن يسمعك مالت ስለዚህ ነዚህ ንክንገብር ንሓጎስና ዝሕጎስሉ ንሓዘንና ዝሓዝኑሉ ልክ ሕጂ ሓጎስ ራይ ዘረብ ፀኔ ኣብ ሕማቅ ከጋጥመና ከሎ ብርግፅ ሰብ የድልየና ምክንያቱ ሓደ ግዜ ሽግራት ፀገማት በይንኻ ክትሰግሮ ከበድቲ ስለዝኾኑ ስለዚ ንቀርቦምን ዝቀርቡናን
نحالي اللومن زحاليولنا أبصقمنا مسانا أبرهوانا ومسانا زخونو يعرغون محازوتن مسرتاوي أقداس نقري لك كم تمقبل معيني. The friendship is very important. إذا كاب كونها دعينا سبيل لنا مسكايدانا مستحساسبانا زخودو كمناتنا قعزو هيوز اللو كمناتنا values كمناتنا كبرتات ديوتو معناتو أموداتا tell me your friends I'll tell you your future يبلو محازوت كان عروخ كان نقرني متعيخا خنقركايو بزي كابتوم كبابيخا زلو سبات زي تأدنت الواب هيوت كاي زلو لعل زديبو عروخ تلوغا مع اليوم كديبن كتكسكسنيغا نقول كلها زورد تغينهم كاحزهم كهورديهم برقص معناته نفسنا كل جزء بوم فليت بفلاتهم زي فلات consciously and subconsciously يبلو بتاع مثل نتقول بزي كان سبللو كنجدد علنا مستعلاماتنا زخيد زمدنا ركنتن محزنتن كان معبل علنا وترشوعاته you've got to learn to say no مبال كنكيلن كنفلت علنا كان زوترنا لنا هو مبال تبغون ديو جن نقول لسه وقت بلا يدخلني خا حدا وسون جزي زلك 24 ساعة زلك سلازي استوسنا نجاراتي خا ويل تاخد جبرت خ كذا تكبر مالتي كالاي عامتات كون دروتيو جزي ترى دي كونس كالا عامتات كون دروتيو سلازي نقول لازم أتأكد طلبات نوع مبال كسكفا كايبلو قدامنتات كتبال لك من وك بحالله من نوع بحالله كتفلت تذكر لك ثم أزيم عوتات بهوت بزح جزي نوع يمزبلو مغنياتو جزيوم نبيك خير علو سلز فلتو أمود داتا نسبات كان حجز قا قديتنا نتقونه حلافنتنا كن من تايب نفسنا يا حلافنتنا نحنا عنا نفسنا حلافنتنا وزر لنا سجبأك نكن كبر لنا نسخل قوة نابلز نبر قدام عين مني نوع نابلز نبر لنفسه تفكر لنفسه نوع نابله نخالوت قوة قبل فتن إذا سبزخا يقلت في دمجي كودق مخانو كهس مخانو رجت أنياي مغنياتو كل جزء قوة نابله نبر وسيت كمس زخلص يلا كلاي دما نويل كانوا كل كتتكبرون فتان كا مودتا نبزو حساباتو أي كتتكبروا لهم نخا مغنيات جزء بالك زي حتى تكحريت من نرغينكا كتتكبروا جزء بالك لازم تاخد جبريخا قالكا كتحليكم كان قالكا سلازي حلا خدما نسخة تحقوسا يكون كان سلازي تكبر كيا مالتيو أتوم سبات دما مسوم تحقوسي يكونوا نمو نتي زمدناخا بقالوتا كتقوليو سلازي كاب مجمريا زي تقبرو كقبري زي ما بعلو هناياتو ستريس يخافي وقتها تمسك لها أنا دقات من يجي بزحك زي كتفتن دي هتحجس زي لأنه بحبرة سبنا نيجاتيف الردان يزلوا لكن نو كتبل كلا لك زي أنت زي بالك زي كال تقينه ولا كبير يخون ولا صعبين يهلوا نو كتبل كلا لك أنا شعور صعبين تحشكا كاب مسابات تسفايب كاخد الماء تزي نو مبال بقد يزدلي. Alright, so the no is important for your health. Like, نحدا حجوسن تعين هيوت نو مبال أقداسي بقتا وين يركب. ترشمنته money matter. جنزب أقداسي إيو. بزي قدس أب جنزب تعمل ترديت هلنا. جنزبنا شيء أم مسار هيو ديابلوس زمت أنا قريب نه عالم مسار. You can say whatever you want. بس عبا جنزب بستفل عليه زرباتات كدر بتغلقها. أمو داتا ماني بزي جنزب كنا برزقه ولا هذا حسوتي كل فيلسوفين زاروا حسوتي تزي نخالط رايدي كونس نفسنا ونتبر مخانا نجنزب كم زاد لنا رقص أنياتاتنا راي كنزارب كلنا نكال فيلسوفين زارب زي قايت جيجا بزي جنزب حنت قبر رايت خلنا غبينا يتصلاتنا هي وتعلقة قد نزاد ليك على ما وسب ديخا منفس هاوسب ديخا أبيت أرسان ديخا تنبر عالم ديخا تنبر حضارة لك ديبل كان سبال لك ديبل كان أفريقيا ديخا لك أمريكا it doesn't matter you need money كرداك خلاله إذا خا جيجا يكون جنزب كم زد ليكا كلير لك تزارب كلا لك I need money جنزب سيد ليني جنزب كنتايو مسارحي مسالتيو حنت جربسي بزي فاس ببتري كسبرات خلده maybe بأمننا تشوف كسبرات خلده maybe جزيك ما عاد كوز دلكاي ما عاد دخمك حتى كاي كون أو فاست لك تعنا بالك استوسنا إجزات كرت أدخل كون اللي عليه إذا ماشينات بنعمل على منورين تلك غاب سكنت كا بالكات كار جنزب كا إجزاك لكمي نجارات كا بقولت في سالت لك كابزين أفريقيا كيد جنزب تزيبل كا كل الكتب لك نبرتها
ገንዘብ ተለካ ግን ነፋሪት ኣብ ውሽጢ ውሕደት ሰዓታት ተዘለኻ ይትኸይድ ገንዘብ መሳርሒ ንሽግራትና ንህይወትና ዘቃልል መሳርሒ እዩ እዚ መሳርሒ እዚ ኣየድለይን ትብል ተኮይንካ it's your choice ኣብ መወዳእታ ግን የድልየካ ጥራይ ዘይኮነስ ህይወትካ ይኸብድ እዩ እሱ ዘይብልካ ዝበዝሕ ግዜ ዝበዝሕ ሓዳራት እንታይ ይፈርስ ብሰንኪ ፀገማት ናይ ገንዘብ ሪሰርች ዘረጋገፁ ሓቂ እዚ ዝበዝሕ ሰብ ስትረስ ዝፈጥረሉ እንታይ ገንዘብ እዚ ከፍለ ድየ እዚ ካበይ ከምፅኦ ስራሕ ክህልወኒ ድዩ እዚ ካብ ኮነ እንታይ ንማለት ይዛረብ ኣሎ ገንዘብ ኣገዳሲ ባእተካ ኮነ ኣብ ገንዘብ ዘለና ኣረዳድኣ ክዓብሎ ገንዘብ ቁጠባዊ ዕቤት ንክንርኢ ክንብገስ ጥራይ ዘይኮነስ ብዕቱብ ክንሰርሓሉ ይግባእ ስለዚ እዚ ካልኣይ ኣብ ገንዘብ ብልሓትናን ዕቤትናን ኣፍልጦና እናሓየለ እንተኸይዱ ሂወት እንታይ ትኾነላ ብመንፅሩ ትቐለልና ትፈኽሰና ማለት እዩ ምክንያቱ እቲ ኩሉ ስትረስ ትገብረልና ንስእሊ ስለ ዝብለና ሂወት ኢንጆይ ክንገብሮ ሕጉስ ሂወት እንታይ ዘድልየና ደስ ዝብለና ንክንገብር መሰል ንረክብ ግዜ ንረክብ ተኽእሎ ንረክብ ማለት እዩ ስለዚ ገንዘብ ፈሊጥና ኩሉ እቲ ሴቪንግ ኢንቨስትመንት ኩሉ ዝብሎ ኣነ ክንከታተሉ ንፈትን ኣብዚ ዓውዲ እዚ ፕራይቬት ክላስስ ጀሚረ ኣለኹ እቶም ድልየት ዘለኩም ኣብ ፌስቡክ ኣብ መወዳእታ ኣብቲ ናተይ ኔክስት ድሕሪ ቁርብ ደቃይቕ ዝመፅእ ኣብ ፌስቡክ ኣብ ኢሜይል ክሰድሉ ይፈትኑ ኣብኡ ድማ ከከም ናትኩም ብቕዓት ዝተፈላለየ ሓገዛት ክንገብር ንኽእል ብዝኾነ ካብኡ እውን ውፅእ ኢልና ብሕፅር ዝበለ ክደግመልኩም ናይ ሎሚ ትምህርቲ ምርር ዝበለ ሓቅታት ናይ ሂወት እንድያ ትብል ተቐዳመይቲ ማንም ሰብ ቀዳምነት ክሰርዓካ ግዱድ ኣይኮነን ሓላፍነት እውን የብሉን ስለምንታይ ቀዳምነት ነብስካ እስኻ ጥራይካ ትሰርዓ እቶም ካልኦት ሰባት ናይ ሂወቶም ቀዳምነታት ስለ ዘለዎም ንሓዋትካ ንቤተሰብካ ክትፃረፍን ክትናኣስን ክትጭንቕን ኣይትንበር ቀዳምነት ክቡካ ይክእሉን እዮም ሲምፕሊ ቢካዝ they have their own life ንሂወቶም እዮም ቀዳምነት ክቡ ዘለዎም ንዓኻ ይኮኑን ንዓኺ ይኮኑን እዚ ክርዳና ኣለዎ እዚ ሓቂ እዩ ሓቂ ናይ ሂወት ንምንታይ ኣይፈትውና ብዘይገድስ ሶሪ ሓንሳብ ባክ ካልኣይቲ you cannot force love ክንምንታይ ፅቡቕ ነገር ጌርካ ክንምንታይ ሓለፋ ጌርካ ንሰብ ክንምንታይ ካብ ኣፍሪቃ ዲኻ ኣምፂኻዮ ካብ ኤርትራ ዲኻ ብገንዘብካ ኣምፂኻዮ ኣምፂኻያ ብዘይገድስ ፍቅሪ ክትገዝኦ ይትኽእልኒ ኣይግዛእኒ ፍቅሪ እደዘን ማረር ክንምንታይ ሓለፋ ጌርካ ኣሎ ሓቂ እዚ መሪር ይርዳእኒ እዩ እዚ ኩሉ ወፍሪ ገይረ እዚ ኩሉ ፃዕሪ ገይረ እዚ ኩሉ ከምዚ ገይረ ክትብል ትኽእል ኢኻ ፍቅሪ ግን ብገንዘብ ኣይግዛእን እዩ ፀገም እዩ ዋላ እቲ ሰብ ከፍቅረካ ይደሊ ግን የለን ኣብ ልባ ወይ የለኻ ናብ ልባ ስለዚ የለኻ ነዚ ፍቅሪ ክተመልስ ኢልካ ሓደ ክትምን ድንጋፅታት ዘይተኣደነ ነገራት ክገብር ምፍታን ግዜ ምብኻን ጥራይ ዝኸውን ሳልሳይ ኣብ ሂወት ካባና ካባኺ ዝበልፁ ዝፅቡቑ ዝሕይሉ ዝነፍዑ ኣለዉ ብዘይገድስ ነብስኻ ተወዳደረ ተጀሚርካ ካባኻ ዝሕይል ዝበልፅ ኩሉ ግዜ ከጋጥመካ እዩ ካብ ኩሉ ሰብ ተሓሞቕ ማለት ኣይኮንኩን ግን ካብ ኩሉ ክበልፅ ኢልካ ምሕሳብ ጌጋ እዩ ምክንያቱ ካብ ሰብ ካባኻ ዝበልፅ ሰብ ኣሎ ቁጥሪ 4 ሳይለንስ ኢዝ ጎልድ ኩሉ ግዜ ክትዛረብ ኣለካ ማለት ኣይኮነን ስቕ ምባል ልቦና እዩ ስቕታ ክንፈልጥ ኣለና ክንሰምዕ ክንክእል ኣለና ክንዕዘብ ክንክእል ኣለና ዝበዝሓ እውነት የሕልፎ ግዜና ሽዑ ቁርብካ ርእቶና ክንገልፅካ ብቅዓት ክህልወና ይኽእል ብቁዕ ርእቶካ ክንህብ ንኽእል ማለት እዩ እንደገና ኩሉ ሰብ ኣይኮነን ናትካ ርእቶ ክሰምዕ ዝደሊ ቁጥሪ 5 ነፍስኻ ምንኣስ ክንገድፎ ክነቋርፆ ኣለና ምክንያቱ ረጉድ ኢልካ ትጭነቕ ኮይንካ ሜይቢ ረጉድ ኣይኮንካን የስ ረጉድ እንድሕር ኮይንካ ወይ ረጉድ ረጓት ኮይንካ ከተጉድሉ ፈትን ስፖርት ግበር ስጉምቲ ውሰዲ 10 ግዜ ነብስኻ ስትረስ ምግባር ወይ ካ ኔጌቲቭ ዛዕባ ነብስኻ ምዝራብ ግን ትርጉም የብሉን ካልኣይካ እንተቐጢንካ ወይ እንተዓቢርካ ሰባት ክፈትውካ ከይመስለካ ኖ ኣይግድሱን እዮም ሰባት ንዓኻ ጥራይ ተገድስ እምበር ንካልኦት ሰባት ኣይኮነን ኣገዳሲ ስለዚ ሓደ ነብስኻ ኣይተወዳድር ካልኣይ ነቲ ቅኑዕ ዝበልካያ ስጉምቲ ኣብ ምሕሳብን ኣብ ወረን ዘይኮነስ ብተግባር ትገብሮ ፈትን ሻቻይ يعرخون محازوتن لمانم أقدستيهم سلزي أبي ودنا كسب أقدس زخانو بلوساتن تعياتن يعرخون محازوتن كانت رنفتن نحناون بلوسات عينت محازوت يعرخ كنكون نسعر زيادة نسعر هنا معناته نحنا بتكبرنا نخالو سبات كنت أقول سلنا شاب أيتي نونو مبال نخال كل جزء حراي أي كلمة سيمبلي أي كلمة سلزي نزجبوا حراي نزجبوا جن نو مبال ልቦና እምበር ድኻምነት ኣይኮነን ናይ መወዳእታ ድማ ገንዘብ ኣብ ሂወትና ኣገዳሲ እዩ ኣብናይ ክፋልና ሂወት ኣለና ገንዘብ ክንሕዝ ክንብገስ ክንክእል ኣለና ብሃንደበት ክሓልፈልና ይንፀበ ፕላን ጌርና ባጀት ጌርና ኣገባብ ጌርና ካብ ሳንቲም ከነዋርድን ብዓቕምና ዘድልየና ጥራይና ገዛና ገንዘብ ከነጠራቅም ንፈትን ስደተኛታት ካስለ ዝኾና መወዳእታ ገንዘብ ክሕዘናን ክፆረናን ስለ ዝኽእል
ክንጥንቀቕ ኣለና ገንዘብ ተዘይብልና ህይወት ኩሉ ግዜ ክትከብደና እያ ስለዚ ናይ ሎሚ ትምህርትና ኣብ መወዳእታ ክፋል በፂሓላ ከም ዝረኣናዮ ናይ ሎሚ ምርር ዝበላ ሓቅታት ናይ ህይወት እያ ናይና ስለዚ ኩሉ ሰብ ብዘየገድስ እታ ናይ መወዳእታ ገንዘብ ከም ዘድልዮ ፈሊጡ ንገንዘብ ሰብ ከነጥፍ ሰብ ክንቃተል ኣለና ማለት ኣይኮንኩን ግን ዝግብኦ ግዜን ክብርን ክወሃቦ ኣለዎ ካልእ ኩሉ እቲ ሓቅታት ኣብ ህይወት ዘሎ ከም ዘለዎ ንቀበሎ ንዕኡ ክንጓዓፅ ስለምንታይ ከም ዝኾነ ኢልና ኣይንበላሓታ ኣይንጨነቕ ኣሎ ኣብ ህይወት ነገር ላዕሊ ምስ ደርበኸዮ ስለምንታይ ታሕቲ ወርድ ስለምንታይ ግራቪቲ ኣሎ ክንብል ኣይንኽእል ኢና just the way it is ካልእ ፕላኔት ድለ እንድሕር እዚ ዘይመቸኣካ ኮይኑ እዛ ፕላኔት ነብረላ ዘለና ግን ሓቅታት ኣለዋ ንዕኡ ተኸቲልና እንተኸይድና ህይወትና ክፈኽሰልና ይኽእል ካብ ግዜ የድሊ ጭንቀት ክንድሕን ንኽእል ድሕሪ ምባል ናይ ሎሚ ትምህርቲ ኣብዚ ኣብቂዓላ ቶም ንመጀመርያ ትሪእኑ ዘለኹም ሽመይ ጆርጆ ይበሃል ኣብ ጂድራር ዝብል ቻነል ብዙሕ ጠቃሚ ዝኾነ ቪድዮታት ኣለኒ ካብኡ ክንመሃርን ክንዓብን ንኽእል ከምኡ ድማ ኣብ ፌስቡክ ኣብ ጆርጆ ድራር ዝብል ኣትኹም ላይክ ተገይርኩሞ ወይ ፈሎው ተገይርኩሞ ትፔጅ ዝኾነ ሕቶታት ዘለኩም ሽምኩምን ትቕመጡሉ ሃገርን ጠቒስኩም ኣርእስቲ ናይቲ ትምህርትኩም ኣብዚ ኣርእስቲ ዝሓገዝ ደልየ ክትብሉ ኣለኩም ካብኡ ድማ ዝኽእሎ እንተኮይነ ብግሊ ዝግባኣኩም እንተኮይኑ እንተዘይኮይኑ ብግሩፕ ቪድዮ ገይረ ክምልስ ይኽእል ማለት እዩ ቶም ብኢሜይል ትጥዕመኩም ድማ ኣብዚ ኢሜይል እዚኣ ክሰዱለይ ትኽእሉ ከም ወትሩ ቶም ኮሜንት ትገብሩ ኣብቲ ቪድዮታት ይኸንየለይ ክብረት ይሃበለይ ከምኡ ጌርኩም ርእይቶኹም ግለፁ ሓሳብኩም ግለፁ ኣነ ድማ ኩሉ 99% ይርዮ ተደይበልኩ ብዙሕ ካብኡ ይርየ ኣገዳሲ ድማ ካብኡ ንትወስድ ቀሪበ ድማ ምስቲ ኮሜንት ድመፅእ ምስቲ መሰጅ ድመፅእ ሓዊሰ ቪድዮ ካብኡ ተበጊሰ ዝገብር ምክንያቱ ሽግራት ናይ ሰባት መፍታሕን ምሕጋዝን ስለ ዝኾነ እቲ ዕላማ ካብ ሽግራትኩም ተተበገስካ ትዝበለፀ ኮይኑ ስለ ዝረኸብኮ ማለት እዩ ድሕሪ ምባል ናይ ሎሚ ቪድዮ ኣብዚ ወዲኣላ ኣብ ካልእ ስራሕ ኣብ ሓፂር ግዜ ክሳብ ንራኸብ ደሓን ኮኑ ቻው